ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣፖስተር ይኹኑ። ቤላ ቤላ ተሊት እያ። ንመጀመርታ ግዜ ንራኸብ ኣለና። ጉርሕን ብልሕን ዳርጋ ኣዝማድ እዮም ክትብል ትኽእል። ሎሚ ረቡዕ እዩ። ሰንበት ኣይኮነን። ኣታ ኣታ መን እዩ? እምኒ ሒዙ መን እዩ? ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን ተመስገን ዘይሰኣን። ብምቕፃል ኣይትጥፍኡ ባ፣ ትጠፍኡ ኣለኹም። ሳብስክራይብ ኣይትገብሩን፣ ላይክ ገለ ትርስዑ ኣለኹም፣ ንስታት ኣይትረስዑ። እዚ ምቕፃል ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ ቪድዮና መጀመሪ ክኾነና ብዚኣ ንጀምር። ኣቦይ፣ ኣታ ኣቦይ፣ ኣታ ሓወቦይ። ኣቦ ሓቦይ። ኣቦ ሓጎይ። ኣቦ ሓቦይ። ኣባ። ኣባ። ሓጎይ። ሓጎይ። ኣቦ ሓጎይ። ኣቦ ሓጎይ። ከመይ ኢካ? ደሓን? والله أبويا، أبويا، والله الجمال، الجمال هذا أبويا طلع من هذا. والله أبويا، he became beautiful because of him. You're the secret. ኣቦ ሓጎይ። ኣቦ ሓጎይ። ዋታታይ እዚ። ከነመርዓካ እንዲና። ሕጂ ኻላስ፣ ኣቦ ሓጎኻ ሒዝካ ኻላስ። ኣቦ ሓጎኻ ድሕሪ ሒዝዋ ኻላስ። ሕጂ ከነመርዓካ ኢና። لا، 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 لا. خلاص، إن شاء الله، إن شاء الله، እስኻ ጓል ኣምፀለይ። تختار، إيش معنى تختار؟ ጓል ኣምፃለይ። መርፃለይ። እስኻ ክተምፃለይ ጓል። خلاص። ክትምርዖ። በቃ፣ በቃ፣ ቢንጎ፣ ቢንጎ። ቢንጎ። እንጀራ። እንጀራ። ፀብሒ። ፀብሒ። ሽሮ። ሽሮ። ገዓት። ትምትሞ። እንታይ እዚ? Yeah, that's my grandpa, guys, by the way. والله جدو، الله يحفظك، يلا. Hey, hey. Hey, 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 hey. ዋይ። ها؟ هلا، هلا، هلا. Hey, hey, hey. ኣሕዋት፣ ቪድዮ ግን ሲ ኣቦ ሓጎይ እንዲ ናበሎ ነይሮም ንረኽሞ። ኣቦ ሓጎ ግን ይመስሉን፣ ክልተ ኣሕዋት እዮም ዝመስሉ። والله أبوي، he became beautiful because of him. ዝተውሳኢልና ኣሎ ኣሕዋት፣ ፈረንጂ ከይትኣምኑ። መዓሩ መዓር፣ ከም ማይ ዝትሪ፣ ንዝሓመመ ዝሀዊ፣ መዓር መዓር። ኖ፣ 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 ኣሕዋት። ፈረንጂ መዓር መዓር? መዓሩ መዓር፣ ከም ማይ ዝትሪ፣ ንዝሓመመ ዝሀዊ፣ መዓር መዓር፣ ከም ማይ ዝትሪ፣ ንዝሓመመ ዝሀዊ። ኣታ እዚ ፈረንጂ እጂ ኸዓ መዓር ክሸይጥ ጀሚሩ። ኣታ መዓር መዓር፣ ፈረንጂ። ኣበሻ መትስዩ፣ ኣበሻ መትስዩ። እስኪ ንዓ ከመይ ገይሩ እዩ እቲ መዓርካ ንዝሓመመ ዝሐዊ? ንዓ፣ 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 ንዓ። እንታይ እዚ? ማይ። እዚ መዓርካ? እዚ ማይ እቲ መዓርካ? እዚ ማይ እቲ መዓርካ? ኣሕዋት፣ ኣነ ዝገርመኒ ሲ፣ ነዞም ፈረንጂ ከመይ ገይርኩም ኢኹም ምስ ትግርኛ ከምዚ ገይርኩም ኣልምን ተብልዎም? ትሪኡ ኣለኹም፣ እዚ ፈረንጂ መዓር መዓር፣ መዓር ዝሓመመ ዝሐዊ ገለ ይብሎ ኣሎ። ግን ካብዚ ጉዳይ ከይወፃና ማለት እዩ፣ ሓንቲ ሓፍትና ድማ ኣብዚ ነፍቃሪኣ ድዩ ገለ ንፈረንጂ ትግርኛ ኣልሚዳቶ። ንዕስምዖ። ከመይ ሳሚ? ጽቡቕ፣ እግዚኣብሔር ይመስገን። ናበይ ንኸይድ ኣለና? ሎሚ ኣብ ቤተ ክርስቲያን ክንከይድ ኢና። ሎሚ ረቡዕ እዩ። ሰንበት ኣይኮነን። ኣይኮነን። ግን ናትና ቤተ ክርስቲያን ፕሮግራም ኣሎ። ስለዚ ንዕናይ። ንዕናይ ናይ ዓበይቲ ናይ ቆልዑ ፕሮግራም ኣሎ። ባይ። ብሩክ ምሸት። ብሩክ ምሸት። ኣሕዋት፣ እሳ ባይ ትብል፣ እሱ ብሩክ ምሸት። ረእዩ፣ ተቃየሮም። እቲ ብእንግሊሽ፣ እሱ ብትግርኛ። ባይ። ብሩክ ምሸት። ዝተወሳኢልና ኣሎ ኣሕዋት፣ መዓዝ እዮም ግን ክሰማምዑ? እሺ። እሞ ጠጠው ኢለ እኒኦኹ ኢለካ። ካብ ሕዚ ንበር በለኒ። ንበር። ኣይግባእ እዩ ሚላሓይ ብዓበይቲ። ዋ። ኣያ ኣነ መንእሰይ እንደ ኮፍ ክብል ኣይግባእኒ እዩ። ኣበይ ኮነ ሚሊ? ብዓበይቲ ማለት ማ የኽብረካ እባ ኣለኹ በቃ። ወዲ ዓበይቲ። ኖ፣ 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 ብዓበይቲ። ወዲ ዓበይቲ። ብዓበይቲ እባ ይብለካ ኣለኹ በቃ ከምዙ። ብዓበይቲ ስም። ብዓበይቲ እታ ሚሊ፣ ብዓበይቲ። በቃ ብዓበይቲ ትኸይድ። እዋ። ብዓበይቲ ክለካ ተሎ ማ ኮፍ ክለ ከሎ ኣነ ምን መስለኒ ማለት እዩ ኣሕዋት፣ ንባዕለይ ለብዙሕ ይፈልጦ ግን ብዓበይቲ፣ ብዓበይቲ ስም፣ ብዓበይቲ ክብሪ ከምኡ ይመስለኒ። እስቲ ጠጠው በል። እዋ፣ ነር ሚልሓል። ብረር። ኣታ እንታይ እዩ እዚ? ንበር፣ ንበር። ንበር። ብዓበይቲ በል። እንታይ ደሎ ማለት እዩ ንበር? እንታይ ደሎ? ኣታ ሚሊ ሓግዘኒ ባ። ሓግዞ ብሓደ። እሞ፣ ሓዘኒ እሞ፣ ረ ሚሊ። ሕዚ ኮፍ ክብል እስኻ ንበር በለኒ እሞ። ንበር። ኣይግባእ ሚሊ ሓወይ፣ ብዓበይቲ። ኣምኣ በል። ኣይግባኣንን እዩ። ጸዲፉ በል። ዋዬ። ኣታ ሚሊ፣ ኣታ ማእዘ ኢኻ ትሕዘኒ፣ ኣታ ሓደ ሓደ ግዜ ትባ፣ ኣታ ሕደገኒ ባ፣ ኣታ ሚሊ ሕደገኒ ባ። እሺ ኣሕዋት፣ እዛ ጉዳይ ኣምድረኹም እዩ ብጣዕሚ ኣጨቃጭቃቶም። እዛ ንበር ብዓበይቲ ገለገለ ክረዳድኡ ይኽኣሉን፣ ግን መረዳድኢ ትፈልጦ እንታይ እዩ ዝበሃል? ማለት ሓደ ሰብ ንበር ተኢልካሲ ይቐኒየለይ ዲኻ ትብሎ ወይ የኽብረለይ ዲኻ ትብሎ ወይስ ብዓበይቲ ዲኻ ትብሎ እንታይ እዩ ዝበሃል? ትፈልጦ ተሃሊኹም ኣብ ኮመንት ንገሩና። ለይቲ ተሲኡ ረጊጻትኒ፣ ረጊጻትኒ፣ ረጊጻትኒ ጥራሕ እዩ ድብል። ዋዕ፣ ኣዲኡ በስመ ኣብ በል በጃኻ፣ በስመ ኣብ በል፣ በስመ ኣብ በል። ንጽባሒቱ ኸኣ እድቅስ ሰዓት 1 ክትከውን ከላ ረጊጻትኒ፣ ረጊጻትኒ፣ ረጊጻትኒ። ዋዕ፣ እንታይ እያ ትረግጸካ? በጣሕ። እዋይ ዝወደይሲ ገለ ጋኔን ኣትይዎ ኣሎ። ብድሕሪኡ ኸኣ ረጊጻትኒ፣ ረጊጻትኒ። እንታይ እያ ትረግጸካ? ኤነትረ። ምስ መረራ ናብ ሓደ ፈላጥ ወሲዳቶ። ናብ ሓደ ጠንቋላይ። እቲ ጠንቋላይ ከኣ ኣብዚኣ ክታብ ኣሲሩሉ። ክታብ ኣሲሩሉ። ብድሕሪኡ ረጊጻትኒ የለ፣ ዓምጢቓትኒ የለ፣ ኤነትረ የለ፣ ቦጥ የለ፣ በጣሕ የለ። እሺ። እቶም ደቂ ገዛውትስ ገሪሞም፣ ኣታ እዚ ገዲፎ፣ እዚ ጠንቋላይስ እንታይ ኣሲሩሉ ኸውን ኢሎም ደቂሱ ከሎ እታ ክታብ ወሲዶማ። ግንጽል፣ ግንጽል፣ ግንጽል ተበሉ ክንድዚ ድኸውን ወረቐት። እንታይ ድብል ጸኒሕዎም ኣብኡ? ዓባይ መኪና በዚ ምሕላፍ ኣይፍቀድን እዩ። ጋይስ፣ እዞም ህይወት ከቢድና ኢልኩም ትጭነቑ፣ ዓርከይ ጠሊማትኒ፣ ዓርከይ ገዲፍኒ ከይዱ፣ ክራይ ገዛይ ኣኺሉ፣ ገለመለ ገለ ኢልኩም ትጭነቑ ሰባት፣ መፍትሒ ጭንቀትኩም ሓንቲ ነገር መልሲ ክነግረኩም እየ። እሺ። እንታይ እስከ ትገብሩ? ዳንኤል እንታይ ገይሩ ማእኸል ኣናብስ ኣትዩ? ደቂሱ። እሺ። የሱስ ክርስቶስ ኣብ ማእኸል ባሕሪ ኣብ መርከብ ኣብ ሸቐልቀል ከሎ እንታይ ገይሩ? ደቂሱ። ደቂሱ። እስኹም ከ እንታይ ትገብሩ ጋይሳት? ደቅሱ፣ ብሩኽ ለይቲ። እሺ፣ እሺ ዝሓፍተይ፣ እሺ ንድቅስ ኢና፣ ንድቅስ ኢና ማለት ኣሕዋት፣ እስቲ እዛ ሓሳብ ምስ ሰማዕኩሞ እዩ፣ ዝተጠቐሙላ። እዚ ጭንቕ ገለ ክለኩም ከሎ ወይ ድብር ክለኩም ከሎ ደቅሱ እስቲ፣ ደቅሱ እሞ ለውጢ ኣርእኹም ወይ ንቐጽለላ ኢና ወይ ንገድፋ ኢና። ክጠርጢ ሕጂ ንዓቐብ ኣይኮን ንቁልቁል ከጥርጠኪ እያ። ክንዶ ከጭልግመካ። ማይ ወላኻ። በለ ክትፈልጡ። ወዲ ሓወይ መፂ ኣሎ። እቲ ሽደን ወዲ ሓወይ መፂ ኣሎ ክትርኢ ኢኹም። ወዲ ሓወይ! ወዲ ሓወይ! ወዲ ሓወይ! እንታይ ወዲ ሓወይ? ወዲ ሓወይ! ሽደን መፂ ኣሎ፣ ሽደን! እንታይ ዶ ኾነ እዚ? ሽደን! እዚኣ ካብ ምሳይ ክበኣስ ኣምፂኻ? ንዓንዶ ግጠሞ ሰብኣይ ኮንካ። ዋ። ሰብኣይ ኮንካ ንዓ ግጠሞ። ከማውቱ ዶ ክትይቕ ኮይኑ? እወ፣ እወ፣ ንዓ፣ ንዓ፣ ንዓ። ተዛረብ እባ። ሰላም ጌርካ ተነበርካ ጽቡቕ ኣይኮነን ከኣ ኣለና ብሓደ። ብራዋ። ዝሓቦይ ሰብ ዘይብሉ መሲልኩም። ክፍሊ፣ ክፍሊ። ክትከፍሎ ኢኻ፣ ኩሉ ተቐመጥካ ክትከፍሎ። ሓራይ። ራቲ። ስነድ፣ ስነድ ወዲ ሓወይ። ስነድ ወዲ ሓወይ። ንዓነይ ገዛና፣ ንዓነይ ገዛና። ኣኹሪዕኻኒ ወዲ ሓወይ። ኣኹሪዕኻኒ። መሕቆስ። ሓወይ። ስነድ። ወይ ተፈሊጠ። ወይ ኣነ ልበይ ደም ወሪቓ። እንኳዕ እኮ ቀተለካ ሕማቕ ርኢና ነይርና። ትፈልጢ? ጥምቲ ነብሲ፣ ጥምቲ። እዋን ኣምላኽ ኣውፂእ ከሎ። እንኳዕ ኣይቀተለካ ኣምላኽ። ኣይ ልበይ ደም ወሪቓ እንተኾይኑስ። ዋ። ጸገም ኣሎ ድዩ? የለን፣ ጋሻ ኢኻ እሞ ቡን ዶ ክገብረልካ እየ ክብል ጸኒሐ። ኣጋ ጌርኩም ዝነበርኩም ጽቡቕ ኣይኮነን ከኣ ሓደ ኣለና። ሕራይ፣ ሕራይ። ኣሕዋት፣ እዛ ፊልም ርኢኹም ክትውድዋ ትደልዩ ተሃሊኹም ኣብ ገዝኡ እያ ትብል ርእሳ። ኣብ ዩቱብ ኣቲኹም ትሪእዋ ትኽእሉ ኢኹም። ቀለቤት ኣብ ኢድና ዝኣቱ ነናቱ ትርጉም ከም ዘለዎ ክንደይ ሰባት ኢና ንፈልጥ? እሺ። እቲ ሪንግ ኣብ ዝገጠመልና ናህና ኣብ ኢድና ዓቕሚ ዝኾነ ዲና ነእትዎስ ዋላስ ትርጉሙ ፈሊጥና ኢና ነእትዎ? ስለዚ በጀካ እዛ ናይ ቃል ኪዳን እቲ ተረፈ መብዛሕትና ደይንፈልጦ ኣለና። ስለዚ ብዛዕባ እዚ ክሕብረኩም ስለ ዘለኹ ንኺድ። እሺ። ቅድሚ ግን መዓልታዊ ተኸታተልቲ ናተይ ንኽትኮኑ ፎሎው፣ ሸር ኣይትረስዑ። ሴፍ ከኣ በልዎ እቲ ቪድዮ። ሕጂ ኩለን በብሓደ ክንሪኤን ኢና። እሺ። ነፍሲ ወከፍ ቀለቤት ኣብ 10 ኣጻብዕትና ነናቱ ትርጉም ኣለዎ። ሎሚ ኣብ ጸጋመይቲ ኢድ እንታይ ዓይነት ትርጉም ኣለዎ ክንርኢ ኢና። ረእይዋ፣ እዛ መመልከቲቶ ንኣብነት ኣብዚኣ ትኣቱ ሪንግ። እሺ። እንታይ እያ? ፕሮሚስ ሪንግ እያ። ንፈልጣ ኢና። ኣብዚኣ ማእኸል ኢድ ትኣቱ ኸኣ ናይ ዴቲን እያ። እዚኣ ናይ ቃል ኪዳን፣ እዚኣ ምዝራብ ኣየድልየናን እዩ። ኣብዚኣ ንሪኣ ዘለና፣ ኣብዚኣ ናይ መወዳእታ ኢድ ዳኒሸይ። እንድሕር ኮይና ኸኣ እሺ። ናይ ሲንግል እያ። እዛ ናይ ዓባይቶ እንታይ እዮም ዝብልዋ? More than friends, less than official እያ ትበሃል። ወይ ከም ካልኣይ መጸውዒ ሲቹዌሽንሺፕ ይብልዋ ማለት። ሲቹዌሽንሺፕ። ዘይርዳእካ ሪሌሽንሺፕ እዮም ዝገብሩ። ከምዚ የዕሩኽ ክኾኑ ገለ ነገር ዊን ድሌቶም እንዳገበሩ ንብሓንሳብ ክኾኑ ንመርዓ ንዝኾነ ንመጻ ግን ሬዲ ዘይኮኑ፣ ክልቲኦም ድልዋት ዘይኮኑ ኣብ ዝኾኑሉ እዋን ተገልግል ሪንግ እያ እዚኣ። ዓባይቶ ድብላ ዘለኹ እዚኣ እያ። I don't know፣ ኣብ ዝኾነ ከባቢ ካልእ መጸውዒ ገለ ክህልዎ ይኽእል እዩ፣ ግን ብዛዕባ እዚኣ እየ ዝዛረብ ዘለኹ። ሶ ብዛዕባ ናይ ጸጋም ኢድ እየ ክነግረኩም ጸኒሐ። ብዛዕባ ናይ የማን ኢድ ከኣ ከምዚ ይመስል። I think ኩልኹም ትፈልጥዎ ኢኹም። እንድሕር ደኣ የድልየና እዩ ብዛዕባ እዚኣ እውን ቀጽለልና እንድሕር ኢልኩም ኣብ ኮመንት ጸሓፉለይ። እወ፣ እወ፣ ግዴታ፣ ግዴታ ማለት ናይ የማን ጥራሕ ሰሪሕኻማ ናብ ጸጋም ክትተርፍ የብላን። ስርሐልና፣ ኣብ ቀጻሊ ክንፈልጦ ንደሊ ኢና። ማለት እንታይ ዓይነት ተኣምር ሒዘን እብል ኣለዋ እዚኤን? እንታይ ድዩ ተዓዚቡ መሲልኩም? ሓደ ሓደ ሲ ሲንግላት ኮንኩም ብዙሕ ዓመት ዝጸንሑ ኣሕዋትና ኣለኹም። ኣወዳት ኮኑ ኣዋልድ ኮና ማለት እዩ። ምኽንያቱ እንታይ ድዩ መሲልኩም ኣሕዋት? ተጋጊኹም ሲ ኣብ ካሊእ እናእተኹም ነይርኩም። ኣብዚ፣ ኣብዚ፣ ከምዚ ዝበለና፣ ኣብዚ ገለ ተእትዩ ነይርኩም። ኣበይ ተእትዩ ይግበአኩም ነይሩ? ኣብዛ ንእሽተይ፣ ኣብዚኣ። ምኽንያቱ ሲንግል ተኾንኩም ኣብዚኣ፣ ኣብዚ ብምእታኹም 4 5 ዓመት ተቓጺሉ። ምኽንያቱ ሰብ ክርእየኩም እንተሎ፣ ኣይ፣ እዚ ተታሒዙ እዩ፣ እዚ ኣብ ዴቲንግ እዩ ዘሎ፣ ገለ እናበለ ሰብ ይሓልፈኩም። ኣብ ቀጻሊ ኣስተኻኽላ፣ ኣስተኻኽሉ። ኣብዚኣ ሲንግላት ዝኾንኩም ማለት እዩ። ካልኦት ግን ናብዚኣ። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ወደደያ፣ ሰላም ድዩ? ከመይ ከ? ወዲ ዓበይቲ፣ ሰላም ድዩ ኩሉ? ተሚ በር፣ ተሚ በር ክትድረር እያ፣ ተሚ ሕሸኪ። ሰላም ድዩ ተሚ ሓወይ? ኣፖሰ ድዩ ኩሉ? ቤላ፣ ቤላ፣ ተሚ እያ። ንመጀመርታ ግዜ ንራኸብ ኣለና። መራብ ሓደ ገዛ ክትሓቱ ገለ ከለኻ ገለ ይርእየካ እየ። ምስ ኣዱ ገለ ገለ ማለት እዩ። ኦ፣ ዝዓርከይ፣ ከመይ ከ? ቤላ፣ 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 ተሚ ሓወይ፣ ኣምላኽ ይመስገን። ማን ኣለካ? የማንያ፣ ኣመሓዳሪ እያ። ከመይ እሞ ህይወት ገለ? ኣዲስ ወሪዱ ኣላ? ቤላ፣ ቤላ ዝዓርከይ፣ ኩሉ ሰላም እዩ። ከመይ ህይወት ኣዲስ ገለ? እግዚኣብሔር ይመስገን፣ ኩሉ ሰላም እዩ ዝዓርከይ። ከመይ ኣለኹም ኩላትኩም ኣብ ታሕቲ ዘለኹም ከ? ያ፣ ሰላም እስከ በሎ ኣሕዋት፣ ኩላኹም ፈሎ በልዎ፣ ናትና ሓበሻ ኩን ምርጫና ብለኩም ኣለና። ቶማስ ከ ሰላም ብለኩም ኣሎ። ሎማዓንቲ ሲ ብጣዕሚ ግርም ኢሉኒ ለሎሲ። ኣታ ንዚ ቆልዓ እዚስ፣ ንዚ ቆልዓ እዚ ክንዲ ኣደ ትግራይ ክብሪ ልሓለየ፣ ልዓበየሉ ዓዲ ገዲፉ፣ ኣደ ትግራይ ትበልፀኒ፣ ኣደ ትግራይ ረሳሕ ማህፀን ኣይኮነትን፣ ክብርቲ እያ ኢሉ ክንዲ ድምፂ ዝኾና ኣሕሊፍኩም ክትህብዎ። ኣብ ትግራይ ለለኹም ፖሊሳት ሲ፣ ልልሓረደ፣ ልልጨቆነ፣ ልልሰረቐ፣ መዓልታዊ ነብሲ ናቐተለ ልሓድር ለሎ ልሓዝኩምስ፣ ንዚ ቆልዓ እዚ ሒዝኩም ኣሕሊፍኩም ክትህብዎ። ኣታ ታይ መዓቱ፣ ኣታ ታይ ኢኹም ትኾኑ ዘለኹም? ዝኹሉ ካሊእ ዘይሰርሐ ኣደ ትግራይ ክብሪ ኣለዋ ኢሉ ከም ሽምዓ መሰስ ኢሉ ዝወፀ ቆልዓሲ ኣሕልፍ ኣቢልኩም ትህብዎ? ልዓቢ ቆልዓ እኮ እዩ፣ እንደየናይ ከም ዝቕየም ሓሲብኩም በለኹም? ኣነ እንድዒ በቃ፣ ንኽልቲኦም እዮም ተታሒዞም ዘለዉ፣ ንኽልቲኦም ድምፂ ኩንዎም። ብጣዕሚ፣ ብጣዕሚ ልሕፍር። ሼም እዩ፣ ናይ ትግራይ ፖሊስ ብጣዕሚ ኢኻ ተሕፍር። እሱ ግን ናትካ ኣዶ ክብሪ ሓልዩ፣ ልታ ናትካ ኣዶ እዩ ድምፂ ኮይኑ፣ ለድኡ እዩ ድምፂ ኮይኑ። ልመፀ ይምፃእ ኢሉ ናዶ ክብሪ እዩ ኣቐዲሙ። እውይ፣ በስመ ኣብ፣ በስመ ኣብ፣ በስመ ኣብ፣ በስመ ኣብ። ጉርሕን ብልሕን ዳርጋ ኣዝማድ እዮም ክትብል ትኽእል። ምስ በላሕኻ ኢኻ ትጎርሕ። ጉርሒ ኸኣ በደል ኣይኮነን። ጉርሒ ረብሓኻ ፈሊጥካ ረብሓ ሰብ ምሕላው እዩ። ዕሽነትን ተንኮልን ከኣ ይመሳሰል። ዓሻ እንድሕር ክዓሪ ለውጢ ገይሩ ተንኮለኛ እዩ ዝኸውን። ተንኮል ማለት ከ እንታይ ማለት እዩ? ገሊኦም ምስ ጉርሒ የተሓሕዞ። ምናልባት ናተይ ኣረኣእያ፣ ገሊኦም ሰብ እውን እንታይ እዚ ፍልስፍና ይብሉ ይኾኑ ወይ ዝሓቁ ኾኑ ይብሉ ንኾኑ። ብዙሓት ተዓዘብትና ስለ ዘለዉ፣ ኣረኣእያ እውን ንሶም ኣለዎም። ካባና ብዙሕ ካባና ንላዕሊ ዝፈልጡ እውን ክህልዉ ይኽእሉ። ዝረኣየና እንዲና ንዛረብ ዘለና። ርድኢት እዩ ዝዋ። ንሕና ዓሻን ተንኮለኛን ሕጂ ይመሳሰሉ። ኣስተውዕሊ፣ እቲ ዘረባ ረኣዮ። ሕጂ ጎራሕ ሰብ ረብሕኡ ርእዩስ ረብሓ ናይ ሰብ ዘየጥፍእ እዩ። ኣይሃስየካን እዩ። ግን ረብሕኡ እዩ። ምኽንያቱ ሲ ግን ዓሻ ሰብ ወላ እስኺ ተዛረብክያ ባዕላ ተተርጉማ ብንዓኣ ዝርዳእ። ወይ ኣቲ ለተብርሃን ሓፍተይ እንታይ ኢኺ ጓለይ? እንታይ ገደሰኪ ደኣ ከምዚ? ዋ፣ ጥዑይ ክዳን ዘይትገብሪ? ምሽ ትብልያ ወላ ገለገለ። ሕጂ እዛ ከም ዓሻ ከም መእረምታ ናብ ተንኮል ባ ኢላ ናብታ መሓዛ ቀኒኣትለይ እንድያ። እንታይ ቀኒኣለይ ደኣ? ብሉሕ ካበይ ዝለበመት ኮይና፣ ንሳ ኸ እንታይ ትፈልጥ ኮይና? ሕጂ እዚ ተንኮል እዩ። ንሳ ሓልያ ዝበረቶ ናበይ ትቅይሮ ኣላ? ተንኮል ማለት እንታይ መስለካ? ኣብ ንዓኻ ዝስምዓካ ምቕያር ማለት እዩ። ተንኮለኛ ሰብ ሕጂ፣ ዋላ ሕጂ ተንኮለኛ ሰብ እንድሕር መኺርካዮ ግን፣ ኣታ ሓዳር ዘይትገብር ዕድመ ክሓልፍ፣ ወይለዮ፣ ነገር እንድዩ ደልዩ። ንዕቐት እኮ ይብል። ንዕቐት ኣይኮነን ንሱ። የማኽሮ እዩ ዘሎ። የማኽሮ እዩ ዘሎ። ግን ንሱ ዕሽነት ስለ ዘለዎ፣ ዕሽነት ማለት እንታይ ማለት እዩ? ዘይምስትውዓል ማለት እኮ እዩ። ሕጂ ዓሻ ሰብ ብጣዕሚ እኮ እዩ። ዓሻ ሰብ ሕጂ ኣይቀንእን እዩ። ብዙሕ እኮ ኣይቀንእን እዩ ዓሻ። ንሱ ዝገበሮ ልክዕ መስሎ፣ ዒሕ ከይበለ ገዛ ኣቱ፣ ዘይዝሩብ ዝዛረብ። ወላ ኣብ ስራሕ ከለዉ እኮ እዩ። እወ፣ እንታይ ድዩ መሲልኩም ኣብ ዘረባ እዚ ገለ ካልእ ኣርእስቲ የምጽእ። ሕጂ ዓሻ ሰብ ይበሃል። ሕጂ ዓሻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።